ኣብ ቸልሲ እናተጻወተን ከሎም እቶም ኣብ ኣካዳሚክ ዝጻወቱ ህፃውንቲ ቆልዑ እኳ ኣዝየን ክባራት ብዝኾና መኻይን ይንቀሳቐሱ ንሱ ግን ናብ ልምምድ ዝመጽእ ብስኩተር ነይሩ ኣብ ልዕሊ ሃፍቲ ኣብ ልዕሊ ተፈላጥነት ወሲኹ ኣብ ልዕሊ ክብሪ ኣዝዩ ውፅኢታዊ ዋላ እንተኾነ ንሱ ግን ክሳብ ሕዚ ዝገዘአን ክልተ መኻይን ጥራሕ እየን ንሰን እውን ናይ ቀደም መኻይንን ዝኾነ ሰብ ክሕዘን ዝኽእላ እየን እዚ ዝኾነ ግን ህንፉፍ ኮይኑ ዘይኮነስ ክባራት ንብረታት ምግዛእ ዘይፈቱ ክረአ ዘይፈቱ ትኹረት ክግበረሉ ዘይደሊ ልዕሊ ኩሉ ድማ እቲ ዝሓለፎ ድኽነት ዘይረስዐ ምዃኑ እዩ ኣብ ዓመት ልዕሊ 30 ሚልዮን ዶላር ዋላ እንተረኸበ ካብ ክረአ ካብ ኣዝዩ ምቹው ናብራ ምንባር ቅልል ዝበለ መነባብሮ ዝመርጽ ሰብ እዩ ከም ኣቆፃፅራ ኣውሮፓውያን 1998 ናይ ዚነዲን ዚዳን ፈረንሳይ ናይ ዋንጫ ዓለም ዝበልዐትሉ እዋን እዩ ኣብቲ ግዜ ንኡሽተይ ህፃን ዝነበረ እዚ ሰብ ኣብ ጎደናታት ፓሪስ ብሓጎስ ዝሰኸሩ ፈረንሳውያን ኣብ በብመንገዱ ዝደርበይዎ ፌስታላትን ሃይላንድታትን ብዓሸና ይእክብ ነይሩ ክንዲ ሰብ ዝተገፍዐ ክንዲ ሰብ ክሳዱ ዝደፍአን ድኽነት ዘሕለፈ ሰብ የለን ኣብ ህይወት ዘመኑ ኮኸብ ተፃዋቲ ክኸውን እየ ኣዝየ ፍሉጥ ተፃዋታይ ክኸውን እየ ኢሉ ሓሲቦ ይፈልጥን ተፃወቲ ኩዕሶ እግሪ እቲ ዝዓበየ ሕልሞም ብዙሓት ፅዋዓትን ከም ባላንዶር ዝኣመሰሉ ሽልማታት ምርካብ እዩ ብፍላይ ተፃወቲ ናብ 23 ዕድሚኦም እንትፀጉዑ ብዙሓት ሽልማታት ንምርካብ ዘይፍሕርዎ እምንን ዘይኸፍልዎ መስዋዕቲ የለን ካንቴ ግን ኣብ መበል 23 ዓመቱ ኣካውንታንት ንምዃን ስልጠና ምውሳድ እዩ ነይሩ ኩነታት ሓንደበት ተዘይቕየር ነይሩ ካንቴ ኣካውንታንት ክኸውን ነይሩ ከም ኣቆፃፅራ ኣውሮፓውያን 1998 ሃገራዊት ጋንታ ፈረንሳይ ኣብ ፈረንሳይ ዝተኻየደ ዋንጫ ዓለም ስለ ዝተዓወተት ብዙሓት ፈረንሳውያን ሓጎሶም ኣብ ጎደናታት እናገለጹ ነይሮም ኣብቲ ሰዓት እዚ ዓብይ ካንቴ ምስ ኣቦኡ ብምዃን ዝወዳደቑ ፌስታላትን ሃይላንድታትን ብዓሸና ገይሮም ይዓርዩን ይእክቡን ነይሮም ወላዲ ኣቦኡ ምስ ሞተ ኣዲኡን 8 ኣሕዋቱን ንምዕባይ ሓላፍነት ኣብ ርእሱ ዝወደቐ ካንቴ ፌስታላት ሃይላንድታት ዝተባላሸው ነገራት እናኣከበ ኣብ ትርፉ ሰዓት ድማ ናብ ኣካዳሚክ እንዳኸደ ኩዕሶ እናተፃወተ ሓላፍነቱ ብኣግባቡ ይዋፃእ ነይሩ ካንቴ ገና ወዲ 11 ዓመት እንከሎ ቤተሰብ ማለት እውን ኣዲኡን 8 ኣሕዋቱን ንዓኦም ንምእላይ ዓብይ ሓላፍነት ምውፃእ ጀመረ ዝገበረ ገይሩ ሰዓቱ ብኣግባቡ እናተጠቐመ ኣብ ናይ ህፃውንቲ ዓበይቲ ኣካዳሚክ ምፅዋት ቀፀለሉ ኣብቲ ግዜ ንሱርኔስ ዝተባሃለ ጋንታ ይፃወት ነይሩ ቁመቱ ድማ ካብቶም ካልኦት ብፆቱ ብፍርቂ ይንእስ ነበረ ብዙሕ ግዜ ወይ ጎል እትዩ ወይ ድማ ጋንታኦም እንተተዓዊታ ካልኦት ሓጎሶም ክገልጹ እንከለዉ ንሱ ግን ደው ኢሉ ይጥምቶም ነበረ ናይ ዓለምና ስካውታት ቀጻሊ ኔይማር ኣብ ዝኡልሽሉ ግዜ እዩ ነይሩ ስለዚ ከም ካንቴ ዝበለ ሓፋር ሱቕ ባህላይ ተፃዋታይ ናብ ዓይኒ እቶም ስካውታት ክኣቱ እዩ ኢልካ ምሕሳብ ዘበት ዘይሕሰብ ኣብ ቀጻሊ ዓመት ናይ ጋንታኡ ኣሰልጣኒ መስ ዘለዎ ፍሉይ ክእለት ኣንጻር ናብቲ ምፓምፔ ዘፍረየ ጋንታ ዋላ ሒዝዎም እንተኸደ ኣብኡ ምስ በፅሐ ተቐባልነት ክረክብ ኣይከኣለን ኣብ ዝኸደ ኩሉ ኣይንደልየካን ዝተባሃለ ካንቴ ተስፋ ከይቆረፀ ኣብቲ ዘለዎ ጋንታ ምፅዋቱ ቀፀለ 6 ዓመቱ ኣብ ታሽዓይ ዲቪዥን ዝፃወት ንዝነበረ ንሱርኒ ናብ ዋና ጋንታ ተሰሊፉ ምፅዋት ጀመረ ተኸታታሊ 3 ዓመት እውን ንጋንታኡ ቻምፒየን ብምግባር ኣብ 3 ዓመት ጥራሕ ካብ ታሽዓይ ዲቪዥን ናብ ሻርሻይ ዲቪዥን ክዓቢ ገይርዎ ኣብቲ እዋን ናይ ፈረንሳይ ጋዜጣታት ካንቴ ንበይኑ ኮይኑ ጋንታ ሙሉእ ክገጥም ይኽእል እዩ ክብሉ ኣወዲሶምዎ ካንቴ ኣብቲ ሰዓት ናብ ዝሓሸ ጋንታ ክኣቱ ኣሰልጣኒኡ ንካንቴ ንኣሰልጣኒ ኣርሰናል ዝነበረ ኣርሴን ቬንገር ክሕግዝዎም ዋላ እንተሓተትዎም ይኹን ደኣ እምበር ኣርሴን ቬንገር ኣዝዮም ቢዚ ስለ ዝነበሩ እቲ ጉዳይ ብዙሕ ርሕቐት ክኸይድ ኣይከኣለን ግን ድማ ዝሓሸ ጋንታ ተረኺቡ ካብ ሱርኔት ወፂኡ ናብ ካሊእ ጋንታ ተፀምቢሩ እዩ
ዓመት ሙሉእ ብዘረኣዮ ብሉፅ ብቕዓት ናይቲ ጋንታ ብሉፅ ተፃዋታይ ተባሂሉ ተመሪፁ እዩ። ድሕሪ እዚ ናብ ዝተፈላለያ ሰለስተ ጋንታታት ክኣቱ ዋላ እንተፈተነ ክሳኸዐሉ ኣይከኣለን። ካንቴ ናብ ሜዳ እንተኣትዩ ኣብቲ ጋንታ ኣብ ኩሉ መዳይ ዘሎ ፀገም ይቐረፍ እዩ ዝበሃለሉ ካንቴ ንሱርኔስኔስ 3 ዓመት ምስ ተፃወተ ናብ ካንት ዝተባሃለ ጋንታ ተዘዋዊሩ። ናብቲ ጋንታ ምስ ተዘዋወረ ኣብ መጀመርያ ዓመቱ ናብቲ ዋና ጋንታ ምዕባይ ጥራሕ ዘይኮነስ ናይቲ ዓመት ናይቲ ጋንታ ብሉፅ ተፃዋታይ ተባሂሉ ተመሪፁ እዩ። ካንቴ እናደመቐ ማእኸል ሜዳ እናኾነሉ ኸደ ጋንታኡ ካንቱ እውን ናይ ፈረንሳይ ናይቲ ዓመት ብልፅ ጋንታ ተባሂላ ተመሪፃ። ኣብ ቀፃሊ ዓመት ድማ ምስ ጋንታኡ ካንት ናብ ፈረንሳይ ዋና ሊግ ዝኣተወ ክኸውን እንከሎ ነንበዓል ዝላታን ኢብራሂሞቪች ኔይማር ኣብ ዘለዎ ሊግ ብሓደ ግዜ ደሚቑ ክረአ ክኢሉ እዩ። ከምቶም ካልኦት ተፃወትቲ ከባራት መኻይን ካብ ምሓዝ ብስኩተር ናብ ልምምድ ሜዳ እናተመላለሰ ገንዘቡን ትርፊ ሰዓቱን ኣዲኡ እናተኸናኸነ ዘሕልፍ ዝነበረ ሓደ እዋን ምስኡ ዝፃወት ወዲ ጋንታኡ ንልደቱ ምስ ፀውዖ ዝተፈጠረ ኩነታት ከምዚ ይብል። ንልደተይ ካንቴ ፀዋዕኽዎ ካንቴ ድማ ናብ ገዛይ ክመፅእ እንከሎ ብጣዕሚ ሓፋርን ሰብ ቅንዕ ኢሉ ዘይርኢ ነይሩ። ኣብቲ ግዜ እውን ሕቢ ኢሉ ውህብቶ ዘምፃእኹልካ እዚ እዩ ኢሉ ኣብ ካርቶን ዝተዓሸገ ቸኮሌት ሂቡኒ። ስለዚ ይቅርታ ናብ ልደት በዓል ክፅዋዕ ከለኹ እዚ ናይ መጀመርያይ ስለ ዝኾነ እንታይ ከም ዝወሃብ ኣይፈልጥን እሞ ይቅርታ ግበረለይ ክብል እቲ ወዲ ጋንታኡ ገሊፁ እዩ። ካንቴ ምስ ካንት ጋንታኡ ካልኣይ ዓመቱ ምስ ወድአ ኣብቲ ሊግ ጥራሕ ዘይኮነስ ኣብ መላእ ኣውሮፓ እቲ ቀዳማይ ኩዕሶ መንጣሊ ከም ዝኾነ ኣመስኪሩ እዩ። ዓመት ሙሉእ መላእ ኣውሮፓ ኩዕሶ ካብ ተቃራናይ ተፃዋታይ ዝመንጠለ ከም ካንቴ ኣይነበረን። ኣብዚ ሰዓት ድማ ሊዮን፣ ማርሴይ፣ ዌስትሃም ንዕኡ ከፈርማ ሓያል ርብርብ ምግባር ጀመሩ። ሕድሕዶም ነቲ ዝውውር 6 ሚልዮን ቀረቡ። ኣብ ኣውሮፓ ብሉፅ ናይ ስካውት ሰብ ናይ ተፃወትቲ ፍሉይ ክእለት ብምርኣዩ እውን ዝወዳደሮ ዘይብሉ ዝበሃለሉ ስቲቭ ዋሌሽ ብናይ ካንቴ ጥበብን ናይ ዘይምድካም ባህሪ ልቡ ተሳሒቡ ልዕሊ ማንም ካብ ማንም ላዕሊ ድማ ንሱ ዘሰልጥኖ ዝነበረ ሌስተር ሲቲ ካንቴ እንተፈሪሞም ብቐሊሉ ቻምፒዮን ክኾኑ ከም ዝኽእሉ ኣመነ። ስቲቭ ዌልሽ ቅድሚ ሓደ ዓመት ጄሚ ቫርዲ ሪያድ ማህሬዝን ናብ ሌስተር ሲቲ ዘምፀአ ሰብ እዩ ነይሩ። ሌስተር ሲቲ ኣብቲ ሊግ ከም ዝፀንሕ ምስ ኣረጋገፀ ኣሰልጣኒ ስቲቭ ዋሌሽ ተሰናቢቶም ብጣልያናዊ ክላውዲዮ ራኔሪ ዋና ኣሰልጣኒ ሌስተር ሲቲ ኮይኖም ተመሪፆም። ስለዚ ስቲቭ ዋሌሽ ንሬነሪ ዝሓወይ በጃኻ ኒጎሎ ካንቴ ዝበሃል ተፃዋቲ ናብ ሌስተር ሲቲ ኣፈርሞ ንሱ ንሌስተር ሲቲ እንተፈሪሙ ናይቲ ጋንታ ናይቲ ሜዳ ፀገም ሙሉእ ብሙሉእ ክስተኻኸል እዩ። ሌስተር ሲቲ እውን ኣብ ፅቡቕ ደረጃ ኮይኑ እቲ ሊግ ክውድእ እዩ። ኣነ ድማ ኣብ ናይ ምርጫ ተፃወትቲ ከም ዘይሰሓሓት ትፈልጥ ኢኻ ኢሎም ነጊሮሞ። ሬነር እውን ብዛዕባ ካንቴ ዝፈልጥዎ ነገር ኣይነበሮምን፣ ግን ንስኻ እንተልካ ፀገም የብሉን ኢሎም ተስማዕሚዖም። በቲ ግዜ እውን ማርሴይ ንካንቴ ከፈርሙ ብዙሕ ግዜ ይድውሉ ስለ ዝነበሩ ስቲቭ ዋሌሽ ንካንቴ ስልክኻ ኣጥፋኣዮ ኢሎም ነገርዎ። ድሓር ድማ ብ8 ሚልዮን ካንቴ ናብ ሌስተር ሲቲ ተፀምበረ። ሕጂ እውን ካንቴ መኪና የብሉን። ኩሎም ተፃወትቲ ብመኪና ናብ ልምምድ ሜዳ ክመላለሱ ከለዉ ካንቴ ግን እናጎየየ ናብ ልምምድ ሜዳ ይመፅእ ነይሩ። ገና ኣብቲ ናይ መጀመርያ ፀወታ ራኔሪ ናብ ስቲቭ ዋሌሽ ስልኪ ደዊሎም ኣነ ኣብ ጉዳይ ካንቴ ስለ ዝተኸራኸርኩ ይቅርታ ግበረለይ፣ እዚ ብሉፅ ተፃዋታይ ናተይ ክኸውን ስለ ዝገበርካ ካብ ልቢ የመስግነካ ኢሎምዎ። ኣብቲ ዓመት መወዳእታ 2016 ኒጎሎ ካንቴ 176 ውፅኢታውያን ታክል ወሪዱ እዩ። 157 ግዜ ናይ ተፃዋታ ኩዕሶታት ተኸላኺሉ። በዚ ብቕዓት ድማ ካብ እንግሊዝ ሓሊፉ ኣብ መላእ ኣውሮፓ ዝበለፀ ምዃኑ ኣመስኪሩ እዩ። ኣብቲ ዓመት መወዳእታ ምስ ሌስተር ሲቲ ጽዋዕ ዋንጫ እንግሊዝ ፕሪምየር ሊግ ኣልዒሉ እዩ። ኣብቲ ዓመት ንሱ ኩሉ ሽልማት ካንቴ ፀራሪጉ ወሲዱ እዩ።
ሰር ኣሌክስ ፈርጉሰን እውን ናይ ዓለምና ብሉፅ ተፃዋታይ ካንቲ እዩ ክብሉ መስኪሮምሉ እዮም። ኒጎሎ ካንቴ ብቁልጡፍ ንሃገራዊት ጋንታ ፈረንሳይ ተመሪፁ ኣብ ኣውሮፓ ዋንጫ ክፃወት እንከሎ ኣብቲ መኽፈቲ ፀወታ ፈረንሳይ ምስ ሮማንያ እንትራኸቡ ዝገርም ብቕዓት ኣርእዩ እዩ። ድሕሪ ውድድር ናይ ዓለምና ሓያላት ጋንታታት ፒኤስጂ፣ ባርሴሎና፣ ማንቸስተር ሲቲ፣ ኣርሴናል ንካንቴ ንምፍራም ሓያል ርብርብ ገበሩ። ኣብ መወዳእታ ድማ ከይተሓሰበ ናይ ካንቴ መዕረፊ ቸልሲ ስታንፎርድ ብሪጅ ኮነ። ናይ እንግሊዝ ፕሪምየር ሊግ ናይቲ ዓመት ኮኸብ ተፃዋታይ ተባሂሉ ተመሪፁ እዩ። ብተወሳኺ ድማ ናይ ፈረንሳይ ኮኸብ ተፃዋቲ ተባሂሉ እውን ተመሪፁ እዩ። ካንቴ ኣብ 2018 ዋንጫ ዓለም ፈረንሳይ ፀዊዓቶ እያ። ኣብቲ ዋንጫ ዓለም ብሉፅ ብቕዓት ኣርእዩ እዩ። ኣብ ቀፃሊ ዓመት ድማ ንቸልሲ ተዓዋቲት ፅዋዕ ኣውሮፓ ቻምፒየንስ ሊግ ገበሮም። ድሕሪኡ ጉድኣት ዝሓመሶ ካንቴ ኣብ መወዳእታ ድማ ንቸልሲ ተዓዋቲት ፕሪምየር ሊግ እንግሊዝ ገይርዋ እዩ። ቀፂሉ ድማ ናብ ስዑድ ዓረብ ኣምሪሑ ንኣልኢትሓድ ተዓዋቲት ፅዋዕ ገይርዋ እዩ። ኣብ ዝሓለፈ ፌብሩዋሪ ድማ ናብ ቱርኪ ኣምሪሑ ንፌነርባቼ ፌርማኡ ኣንቢሩ እዩ። ኒጎሎ ካንቴ ተኸታሊ እምነት እስልምና እዩ። ናይ ማራዶና፣ ሮናልዶ፣ ሮናልዲኖ ጌቾ ኣድናቂ እዩ። ወዲ 21 ዓመት እንከሎ ዲፕሎማ ብኣካውንታንት ተመሪቑ ናይ መጀመርያ መኪናኡ ብ2018 ዝገዝኣ ካንቴ ጎናጎኒ ፀወታ ኩዕሶ እግሪ ቴንስ ከም ዝፃወት ይዝረበሉ። ካንቴ ገንዘቡ ብኣግባቡ ዝጥቀም ናይ ቅንጦት ህይወት ዝፅየፍ ኣለነለኒ ክረአ ዘይብል ብጣዕሚ ዝተጋነኑ ክባራት ንብረታት ክገዝእ ዘይፈቱ ካብ ሚድያታት ርሒቑ ካብ ትኹረት ነፃ ኮይኑ ዝነብር ሰብ እዩ። 2023 ከም ኣቆፃፅራ ኣውሮፓውያን ካንቴ ኣብ ቤልጅየም ሳልሳይ ዲቪዝዮን ዝፃወት ሮያል ኤክስልሲዮን ቪርቱኦን ዝተባህለ ጋንታ ወኒኑ እዩ። ናይ ኒጎሎ ካንቴ ጠቕላላ ሃፍቱ 75 ሚልዮን ዶላር ይበፅሕ። ምስ እንግሊዛዊት ናይ ቢዝነስ ሰብ ጁሊዲ ፒተር 3 ቆልዑት ኣፍርዩ እዩ። ጁሊዲ ፒተር ቅድሚ ሕዚ ናይ ፈረንሳይ ተፃዋታይ ዝነበረ ጅብሪል ሲሴ ሰበይቲ ነይራ። ካንቴ ኣብ ኣልኢቲሓድ ስዑድ ዓረብ እንከሎ ብዓመት ልዕሊ 27 ሚልዮን ዶላር ኣታዊ ይረክብ ነይሩ። ኣብዚ ሕጂ ሰዓት ድማ ኣብ ፌነርባቼ ናብ 11 ሚልዮን ዶላር ዓመታዊ ኣታዊኡ ትሒቱ ይርከብ።